ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቦ። ምስ መጸና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈጠ ዓይኒ ጸላትና ገጢምናዮ ንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ዲዩ ኣፕሪሺዬሽን ከይገበርና፣ ከይሃብናያ ከይንሓልፍ፣ ኣብዚ ዝሓለፈ 20ን ገለን ዓመታት ናይ ተጻብኦ እንተኾነ እውን ሓደ ካብቲ መንግስቲ ክድነቕ ዝግብኦ under extremely difficult conditions huge investment ኣብ ትምህርቲ ገይሩ እዩ። To a point ዳርጋ ኢሊትራሲ ካብ ኤርትራ ንምጥፋእሲ ኣብ ጽቡቕ ኩነታት ኢና ዘለና። ኤርትራ ትደልዮ ዘላን ትሰርሖ ዘላን እቲ ደገ ዘሎ ሰብን ብሓደ ኮይኑ ነቲ ቁጠባ ናብ ካልእ ንክንሰግሮ ከቢድ ኣይምኾነን። እቲ ዘሕርቐኒ ንዓይ ኤርትራ ነዚ ትፈልጦ እያ። I mean መንግስቲ ኤርትራ ሲንጋፖር ክንከውን ኢና ክብል ከሎ they really thought about it። ሓሲቦም እዮም ኢሎም። ሃንደበት ኣይኮነን ነይሩ። ማሕበራዊ ፍትሒ፣ ጸጋታት ናይቲ ሃገር፣ ብዝሒ ናይቲ ሰብ፣ everything calculate ገይሮም ዝበጽሖ conclusion እዩ ነይሩ። So they already knew how to make things ልክዕ ከምቲ ንሕና ንደልዮ። ኤርትራ ሃብታም ሃገር ንክትከውን they had a plan። ወላ ኣብ real investment እውን ብዙሕ ፈቲነ and ወላ እዚ ንኣብነት ኣብቲ ሓሳባት ክንህብ ከለና እቲ ሰብ receptive ስለ ዘይኮነ ከምዚ ልዕሊ ዓቕሚ ትነግሮ ዘለኻ ስለ ዝመስሎ more እቲ ሰብ ነቲ ዘሎ ኩነታት ናይ ፖለቲክስ ዝያዳ ንዑ ስለ ዝገብር ነቲ ፖለቲካ ከም እናገለጽካ ግን ምስ እናሓወስካ ኢኮኖሚ፣ ቴክኖሎጂ ገለ እምበር በይኑ እቲ ኢኮኖሚ is quite dry፣ ንህዝብና ኣይግደሰሉን እዩ ክትሪኦ ከለኻ። ሕጂ እንታይ እዩ my passion is economy and እቲ politics is something ኩሉ ኣነ ብናተይ መረዳእታ ቁጠባ እዩ ፖለቲካ። እቲ Cold War ዝሑል ኩናት ምህላውን ኩናት ናይ ቪየትናምን ንዓና ዕድላት ፈጢሩልና እዩ። ነቲ ኩናት ሲ ሰርቪስስ ክንህብ ነቲ ሰራዊት ናይ ኣሜሪካን ንገለን ብተዛማዲ ብዙሕ ሓገዛት ካብ ኣሜሪካን ካብ ምዕራብን ክንረክብ ኣኽኢሉና ብል እሞ ሲንጋፖር ጥራሕ ዘይኮነት በዓል ደቡብ ኮርያ በዓል ታይዋን እውን ተረባሕቲ ናይቲ ፍሉይ ኩናት ምስ ኣሜሪካ ተፀጊዐን ፅቡቕ ዕድላት ከም ዝረኸባ ክንዝንግዕ የብልናን። ናይ ሲንጋፖር ተድንቑ ነርኩም። ኣነ ከዓ በቲ ሓደ ወገን ካልእ ዘድንቆ መራሒ እውን ኣሎ። ሲንጋፖር ባዕሉ እውን ሊ ኳን ዩ እውን ዘድንቆ እዚ ደንግ ሻኦፒንግ ዝበሃል ናይ ቻይና መራሒ ድሕሪ ሕልፈት ሞት ናይቲ ዓብዪ መራሒ ማኦ ሴቱንግ ዳንግ ሻኦፒንግ ኣብ ስልጣን ምስ መፀ ነቲ ዘተኣታተዎ ሪፎርም ርኢኻ ብውሕሉል መንገዲ እዩ ኣተኣታትይዎ። If it were not for the independence, probably ኣብ መንጎ ጠጠው ምባልና ወይ እውን ኣብ ማይ ምኸድናን እውን። So እቲ መንግስቲ ከመይ ኢሉ ነቲ ትምህርቲ ገብሮ ነይሩ? By the time ኣነ ሻድሻይ ክፍሊ ዝበፃሕኩሉ ኣብ ኤርትራ ትምህርቲ ክንዲ ምንታይ ቫልዩ ከም ዘለዎ ሽዑ እየ ዝርኢ ነይረ። መምሃራን the highest salary እዮም ዝወስዱ ነይሮም። ካብቲ ምሒር ትምህርቲ ዝፈትዎ እቶም መምሃራን ኣብ ኤውሮጳ እውን ዘይረኣኽዎ ባህሪ፣ ኣብ ዊኬንድስ ቀዳም ሜክኣፕ ክላስ ተባሂሉ እቲ መምህር ቀዳም ይምህረና ነይሩ። እቲ መንግስቲ ኤርትራ ዝገበሮ ብዙሕ ግዜ ኣብዚ ስለ ዝዛረባ ኣነ ሕጂ ንዑ እንተደገምኩ ብዙሕ ፋይዳ የብሉን። ንሓደ ክገብር ዝኽእል፣ ኣነ ፕራግማቲክ እየ። I can see what works and what doesn't work። ንኣብነት እቲ ቀደም ንኸዶ ዝነበርና ኩነታት ideologically it's beautiful, you know, to have all this democracy, blah, blah፣ ግን ፕራክቲካሊ ክትሪኦ ከለኻ I don't see ኣብ ደገ ኮይኑ እቲ ሰብሲ ሓደ ንጹር ኮዝ ኮይንዎ ብሓደ ክሰርሕ ኣይከኣለን። ናው ኣብ ኣሜሪካ ኮፍ ኢሉ ሓቢሩ ተረዳዲኡ ክኸይድ ዘይከኣለ ኣብ ኤርትራ ከይዱ ተኣምር ክሰርሕ እዩ ኢልካ ክትሓስብ ኣይትኽእልን ኢኻ። So you have to be very, very practical ከም ኤርትራ ሶሳይቲ። ኣነ እሰማማዕ እየ ብኸፊል ምሳኻ። ካብ ጽቡቕ ድልየት ክንውንጨፍ ኣለና። ነቲ ዝተኸስረና ዕድልሲ we need to catch up quickly። ነቲ ዘሎ ዓቕምታት፣ ኤርትራዊ ዓቕምታት ኣብ ደገ ሞቢላይዝ ጌርካ፣ ጽቡቕ ናይ ኢንቨስትመንት ሃዋህው ኣብ ውሽጢ ሃገር ፈጢርካ፣ you know, I agree with you። እሰማማዕ እየ ምሳኻ። እዚ ዘመን እዚ ናይ ቴክኖሎጂ ዘመን ስለ ዝኾነ፣ ብሕልፊ እዚ ኣርቲፊሻል ኢንተሊጀንስ ዝፈጥሮ ዕድላት ብናይ ኲናት መልክዕ ጥራሕ ክረአ እውን የብሉን። ንኣብነት ናይ ድሮን ቴክኖሎጂ ልክዕ እዩ፣ ኣብ ምክልኻል፣ ኣብ ኲናት ኣዝዩ ወሳኒ ተራ እናተፃወተ እዩ ዝመፅእ ዘሎ ኣብዚ ሕጂ ግዜ እዚ። ናይ ድሮን ቴክኖሎጂ ግን ኣብ ሕርሻ፣ ኣብ ገለ፣ ኣብ ብዙሕ ነገራት ዝፈጥሮ ብዙሕ ብዙሕ ዕድላት ኣሎ። ስለዚ I think እቲ ዘሎ ምሁር ኤርትራዊ ደገ፣ ብሕልፊ ኣብዚ ናይ ኮምፒውተር ቴክኖሎጂ፣ ፕሮግራሚንግ፣ ናይ ICT፣ ኣርቲፊሻል ኢንተሊጀንስ ትምህርቲ ዘለዎ፣ ነቲ ዘለዎ ተመክሮታት ምስቲ ኣብ ውሽጢ ሃገር፣ ኣብ ውሽጢ እቲ EIT ናይ ማይ ነፍሒ ኮሌጅ ዝካየድ ዘሎ ደሓን ምጅምማር ኣሎ። I mean፣ የለን ኣይብልን እየ፣ ግንሲ ንዕኡ ዝድርዕ I think እቲ ቴክኖሎጂ ትራንስፈር የድልያ ኣሎ ሕጂ ኤርትራ። ስለዚ ሓደ ካብቲ ንኩልና ብሓባር ክጠብረና ዝኽእል እቲ ቁጠባዊ ዕብየት ንምምፃእ ክንገብሮ ንኽእል ኣበርክቶ ሞቢላይዝ ክንገብር ወፃኢ ዘለና፣ መንግስቲ እውን ነዚ ምቹእ ሃዋህው ክፈጥር፣ ነቲ ክኢላዊ ዓቕሚ፣ ቁሩብ ቆራቦ ካፒታል ከዓ ደሓን ኣዋህሊሉ ዘሎ፣ ደሓን ተመክሮ ገይሩ ዘሎ፣ ዋላ ብውሱን ደረጃ ከምዚ ኮቴጅ ኢንዱስትሪን ገለን ኣብ ውሽጢ ሃገር ፈጢርካ፣ እሱሲ ከምዚ ኣቋራጭ ዝፈጥረልካ ኣሎ። እዚ ዘመን እዚ፣ እዚ ናይ ኣርቲፊሻል ኢንተሊጀንስ ካች ኣፕ እንተዘይገርና፣ ኣብኡ ቀልጢፍና ኣብታ ትውንጨፍ ዘላ ባቡር እንተዘይተሰቒልና ገዲፋትና ክትከይድ እያ። እዚ ንዕኡ ንምድራዕ I think ሓደ ካብቲ ኣዝዩ ልዑል ትኹረት ክወሃቦ ዘለዎ መስለኒ። እቲ ካልእ ኣብ ውሽጢ ምምዕባል ቁጠባናሲ the priority of our priorities ምዃኑ ጥርጥር የብለይን። I think ምስዚ ክንሓልፎ ዝፀናሕና እቲ ዝሓለፈ ዓመታት ርዱእ እንድዩ፣ እቲ ናይ ፀገም፣ ናይ ከበባ፣ ናይ ተነፅሎ፣ ናይ እገዳ፣ ናይ ገለ። ሕጂ ብተዛማዲ እሱ እናሓሸ እናሓሸ ኣብ ዝኸደሉ ዘሎ ኩነታት ግን all hands on deck ተባሂሉ I think ኩሉ ኤርትራዊ ከብለሉ ክሰርሐሉ ዘለዎ መስለኒ። ሕጂ ኣነ ንዓኻ ንኣብነት ብዙሕ ግዜ ኣብ ናይ ቁጠባን ተኽእሎ ናይ ወፍሪ፣ ተኽእሎ ናይ ቱሪዝም፣ ናይ ገለ ኣልዒልካ ስለ ትዛረብ፣ ፎካስ ናትካ ከዓ እሱ ስለ ዝኾነ፣ ሆፕፉሊ ንዓመታ ኤርትራ ክትከይድ ከለኻ ልክዕ ከምዛ ዳንኤል ዝገበራ ኣብ ብዙሕ እቲ ባይታ ዘሎ ብፍሬሽ ዓይኒ ካብ ደገ ኮይንካ ክትመፅእ ከለኻ ነቲ ኣብ ውሽጢ ዘሎ ዘይረኣዮ ንስኻ ዝረኣየካ ክህሉ ይኽእል። ስለዚ ኣብ ከምኡ ፕሮግራማት ናይ ምስራሕ፣ ንዕኡ ዝድርዕ ሓባራዊ መደባት ኣብ ደገ እንታይ ክንገብር ንኽእል? ንኣብነት ናይ ኢንጂኒርስ ኣሶሲዬሽን፣ ኩሎም ኤርትራ ሪጋርድለስ ናይቲ ፖለቲካ ኣረኣእያና ብዘየገድስ፣ ኣትሊስት በዚ ናይ ሞያ መንገዲ ሲ ሓደ ሓባራዊ ክስታይ ኣለና። ኤርትራ ዓድና ክትብልፅግ፣ ቁጠባኣ ሓፍ ክብል ክጅምር እሞ ድሓር ኢቨንቹዋሊ እቲ ንደልዮ ኦፕኒንግ ናብቲ ናይ ፖለቲካ ዲሞክራቲክ ዲስፐንሴሽን ገለገለ ቀስ ብቐስ ክተኣታቶ የኽእለና። ንኣብነት ኣብታ ዝሓለፈት ምስ ዳኒ ዝገበርኩማ ዘተ ብዛዕባ ናይ በዓል ሲንጋፑር፣ ናይ በዓል እተን ካልኦት ኤዥያን ታይገርስ እኳ ኣይጠቐስኩመንን። ኣነ እዚአን ፋሲነይት ይገብራኒ እየን። ከመይ ኢለን እየን ክምዕብላ ዝኽእላ? ናይ ሲንጋፑር ስቶሪ ብሕልፊ እቲ ሊ ክዋን ዩ From Third World to First World ናይ ሲንጋፑር ስቶሪ from 1965 to 1995 ኢሉ በተን ንሱ ኣብ ስልጣን ዝነበረለን ግዜ ዝፀሓፋ ዓባይ መፅሓፍ ኣላ። ደጋጊመ ኣንቢበያ እየ። ሕጂ ኦፍ ኮርስ ብቕዓት ናይ መሪሕነት፣ ፅሩይ መሪሕነት፣ ካብ ኮራፕሽን ነፃ ዝኾነ ሊ ክዋን ዩ ፍሉይ ዓይነት መራሒ እዩ ነይሩ። ግን ንሱ ከዓ ዝተኣመነላ ኣብታ መፅሓፍ እንታይ ይብል፣ ንዓና ግን ልዕሊ ኩሉ ዝጠቐመና ከዓ እቲ ኮልድ ዎር፣ ዝሑል ኩናት ምህላውን ኩናት ናይ ቪየትናምን ንዓና ዕድላት ፈጢሩልና እዩ። ነቲ ኩናት ሲ ሰርቪስስ ክንህብ፣ ነቲ ሰራዊት ናይ ኣሜሪካን ንገለን ብተዛማዲ ብዙሕ ሓገዛት ካብ ኣሜሪካን ካብ ምዕራብን ክንረክብ ኣኽኢሉና ብል እሞ ሲንጋፑር ጥራሕ ዘይኮነት በዓል ደቡብ ኮርያ፣ በዓል ታይዋን እውን ተረባሕቲ ናይቲ ፍሉይ ኩናት ምስ ኣሜሪካ ተፀጊዐን ፅቡቕ ዕድላት ከም ዝረኸባ ክንዝንግዕ የብልናን። ሕጂ ንዕኡ ኣብ ኤርትራ ከመይ ጌርካ ሬፕሊኬት ትገብሮ? ወል፣ 100 ካብ 100 ተመክሮ ናይ ሃገር ኮፒ ጌርካ ክቕዳሕ ዝከኣል ኣይኮነን። ግን ገለ ገለሲ መምሃሪ ዝኸውን ክህልዎ ክእል። ንኣብነት ንወፍሪ ዝዕድም ሃዋሁ ምፍጣር። ልክዕ እቲ ኣብ 90ታት ኤርትራ እውን ጀማሚራቶ ዝነበረት ማክሮ ኢኮኖሚክ ፖሊሲ፣ ኢንቨስትመንት ሰንተር ዝነበረ፣ ብሰንኪ እቲ ኩናት ዝተኾልፈና ብዙሕ ዕድላት ነይሩ እንድዩ። ሕጂ ንዕኡ ሪቫይቭ ጌርካ እቲ ኣብ ደገ ዘሎ ኤርትራዊ ዓቕሚ ከዓ ኣብ ረብሓ ሃገር፣ ኣብ ረብሓ ቁጠባዊ ምዕባለ ናይቲ ሃገር ከም ዝሳተፍ ምቹእ ሃዋሁ ምፍጣር፣ I think መንግስቲ ፕራዮሪቲ ኦፍ ፕራዮሪቲስ ሂቡ ዝሰርሓሉ ዘሎ መስለኒ። ግን ካብዚ ዘሎ ዓፀፋ ክሰርዓሉ ከዓ ንምሕፀን። ካብኡ ንላዕሊ ክንሰርሕ ክንውንጨፍ ኣለና፣ ነቲ ዝተኸስረና ዕድላት ከነማልስ፣ ነታ ንብህጋ ኤርትራ ምእንቲ ከነምፅእ። Because at the end of the day ቁጠባዊ ምዕባለ ሰረት እንተ ዘይጌርካ ውሕስነት ናይቲ ኔሽን ቢልዲንግ ፕሮሰስ ውሕስነት ሙሉእ ሙሉእ ገዚፍ ውሕስነት ክህልዎ ይኽእል እዩ። ዋላ ድልዱል ሰራዊት ተሃለወካ፣ ሓይልታት ምክልኻል ተሃለወካ፣ እቲ ሃገራዊ ሓድነት እውን ከምዚ ዘለዎ ናይ ኤርትራ ኣብ ፅቡቕ ደረጃ ተሎሲ፣ you have to have the economic foundation። ንዕኡ ናይ ኢኮኖሚ መሰረት፣ ናይ ቁጠባ መሰረት ስለ ዘድሊ፣ እቲ ቁጠባና ክበራበረሉ ዝኽእል፣ ፍንሕንሕ ክብለሉ ዝኽእል ብዙሕ መንገድታት ሃሰውሰው ምባል፣ ቀፃሊ ዳያሎግ፣ ዲቤት ምግባር ኣብኡ፣ ብሕልፊ ከዓ እዛ ናይ ዳያስፖራ ዓቕሚ ኣብ ደገ ተሰዲዱ ዘሎ ኣጥሪዎ ዘሎ ምሁራዊ ዓቕሚ ማለት ሲ ብሕልፊ ብዚ ናይ ሳይንቲፊክ ፊልድ፣ ናይ ቴክኖሎጂ፣ ናይ AI፣ ናይ ኮምፒውተር ፕሮግራሚንግ ወዘተ ወዘተ፣ በዚ ኣብዚ ኣሜሪካ ዘለኹዎ ክሪኦ ከለኹ ኣዝዩ ኣዝዩ ልዑል እዩ እሞ እቲ ግዜ ትኹረት ክግበረሉ ዘለዎ መስለኒ። ሕጂ ብዚኣ ሓንቲ ናይ ብቐዳማይ ንስኻትኩም ናይ ሲንጋፖር ተድንቑ ነርኩም። ኣነ ከዓ በቲ ሓደ ወገን ካልእ ዘድንቖ መራሒ እውን ኣሎ። ሲንጋፖር ባዕሉ እውን ሊ ክዋን ዩ እውን ዘድንቖ፣ እዚ ደንግ ሻኦፒንግ ዝበሃል ናይ ቻይና መራሒ፣ ድሕሪ ሕልፈት ሞት ናይቲ ዓብዪ መራሒ ማኦ ሴቱንግ፣ ዳንግ ሻኦፒንግ ኣብ ስልጣን ምስ መፀ ነቲ ዘተኣታተዎ ሪፎርም ርኢኻ ብውሕሉል መንገዲ እዩ ኣተኣታትይዎ። ሓደ ዘይገበሮ ጌጋ፣ ዘይከም ጎርባቸቭ ንሱ ኣቮይድ ዝገበሮ ጌጋ እንታይ እዩ? ኖ፣ ማኦ ኣይኮን እዩ፣ ክትንከፍ የብሉን። ከም ፖለቲካዊ መራሒ ሂስቶሪካል ሮል ተፃዊቱ እዩ። ስለዚ ኣኽብሮትናን ገለመለን ቦትኡ ክህሉ ኣለዎ። ግን ሪፎርም ከነተኣታቱ ሕጂ ግድነት እዩ። We need technology። ቴክኖሎጂ ምስ ምዕራብ ዘሎ ክንስሕብ ክንክእል ኣለና ኢሉ ብዝተወሰነ ደረጃ እቲ ኦፕኒንግ ሪፎርም ኣምፅኡ። እዛ ህብብቲ ጥቕሲ ናቱ ምሻላ፣ "What does it matter if the cat is black or white as long as it catches mice for us?" ኢሉ። ብትግርኛ ትርጉም ናይዚኣ እንታይ እያ? ኣብቲ ምጉት፣ ኣብቲ ክርክር ኣብ ውሽጢ እቲ ኮሚኒስት ፓርቲ ዝነበረ እዩ። ንሕናሲ እታ ድሙ ጸላም ድያ ጻዕዳ እንታይ የገድሰና? ኣናጹ ክሳዕ ዝሓዘትልና ጸላም ትኹን ጻዕዳ ትኹን መርሓባ ንበላ። So what he was saying ኣብዚ, you know, too rigid ideological ክንከውን የብልናን። ካብቲ መስመር ናይቲ ደሳዊ ሰልፊ ናይ ኮሚኒዝም፣ we need capitalism at this stage። ናይ ርእሰ ማልነት፣ ናይ ምዕራብ ዘሎ ቴክኖሎጂ፣ ናይ በዓል ጃፓን ዘሎ ገለ፣ ብሕልፊ ግን ንሱ ትኹረት ዝሃበሉ እዛ ጥቕሲ እዚኣ ክብላ ከሎ መብዛሕትኡ ሰብ ነቲ ናይ ምዕራብ ዝበሎ ይመስሎ። ኣይኮነን። እታ ቀዳመይቲ ትኹረት ናቱ ዝነበረት ናይ ዳንግ ሻኦፒንግ እንታይ እያ? ኣብዚ ክርክር፣ ኣብዚ ምጉት፣ ኣብዚ ጎደቦና፣ ኣብዚ ሳውዝ ኢስት ኤዥያ millions and millions of Chinese, ethnic Chinese ኣለዉ። ኣብ ሲንጋፑር፣ ኣብ ታይዋን፣ ኣብ ኢንዶኔዥያ፣ ኣብ ማሌዥያ፣ ኣብ ፊሊፒንስ፣ እሞ ከዓ ኣዝዮም ዕዉታትን ኣዝዮም ሃብታማትን፣ ኣብ ሆንግ ኮንግ፣ ሆንግ ኮንግ እውን ኣይረሳዕክዋን። ብዛዕባ ቁጠባ ምዝራብ፣ ሓቂ ንምዝራብ ኢሪቴቲንግ እዩ ንሰባት። And this is also ንዓይ ዘሕዝነኒ ንሱ እዩ፣ because my passion is economics and ብኣፈይ ጥራይ ደይኮንኩስ I really ኣብቲ ሪል ቁጠባ እውን ዝነብር እየ፣ ኢንቨስተር እየ። It's everyday job እዩ ንዓይ ኢንቨስት ምግባር። Everyday ምስ ማርኬት ኣለኹ። And ወላ ኣብ ሪል ኢንቨስትመንት እውን ብዙሕ ፈቲነ። And ወላ እዚ ንኣብነት ኣብቲ ሓሳባት ክንህብ ከለና እቲ ሰብ ሪሰፕቲቭ ስለ ዘይኮነ፣ ከምዚ ልዕሊ ዓቕሚ ትነግሮ ዘለኻ ስለ ዝመስሎ፣ ሞር እቲ ሰብ ነቲ ዘሎ ኩነታት ናይ ፖለቲክስ ዝያዳ ንዑ ስለ ዝገብር፣ ነቲ ፖለቲካ ከም እናገለፅካ ግን ምስኡ እናሓወስካ ኢኮኖሚ፣ ቴክኖሎጂ ገለ እምበር በይኑ እቲ ኢኮኖሚ is quite dry፣ ንህዝብና ኣይግደሰሉን እዩ ክትሪኦ ከለኻ። ሕጂ እንታይ እዩ፣ my passion is economy and እቲ politics is something ኩሉ ኣነ ብናተይ መረዳእታ ቁጠባ እዩ ፖለቲካ። ቁጠባ ማለት is everything። ውግእ ቁጠባ እዩ፣ ፖለቲካ ቁጠባ እዩ። If you have እታ ኢኮኖሚ ትበሃል ማስተር እንድሕር ጌርካያ፣ the rest things ቁሩብ ብልሒ ጥራይ ዘድልየካ። እታ ኤርትራ ሕጂ በቲ ዝኸበደ መንገዲ እያ ቦታ ሒዛ ዘላ። እዚ እቲ ኢኮኖሚ ፍሪዝ ገይሮምካ ከለዉ ሚሊተሪ ሓያል ክትከውንሲ ኢምፖሲብል እዩ ብናይ ብዙሓት ካልኩሌሽንስ። That's why ሳንክሽንስ ዝጥቀሙ ኣሜሪካ። They know ኢኮኖሚ እቲ ነቲ ሃገር ዘንቀሳቕሶ። If you cripple the economy, the government and the military and everything ክወድቕ እዩ፣ ናይ ግዜ ሕቶ እዩ ዝብል ካልኩሌሽን እዩ ዘሎ። ስለዚ everything comes down ኣብ ቁጠባ። ቁጠባ ክበሃል ከለኻ it starts from ourselves እየ ኢለ ዝኣምን ኣነ። መጀመርያ ሰብ ካብ ነብሱ እዩ ዝብገስ። ንነብሱ ከይኮነ ንሃገር ክኸውን ኣይክእልን። ሃገራት ከዓ ብተፈጥሮን ስሱዓት እየን። ዝገብረለን እምበር ክገብራልካ ኣይደልያን እየን። ኣሜሪካ ኣይትደሊ፣ ኤሮጳ ኣይትደሊ፣ ኢቭን ስዊስ ኣይትደልን እያ። ትገብረሉ ሰብ ኣይትደልን እያ። ዝህባ ሰብ እያ ትደሊ። ኤርትራ ድማ ከም ካልኦት ሃገራት ዝገብረላ ብትምህርቲ ድዩ፣ ብቁጠባ ድዩ፣ ብገንዘብ ድዩ። ነዚ ክንገብር ተኮይንና ኸዓ ኣብ ኤሮጳን ኣሜሪካን ንነብር ተለና መጀመርያ ነቲ ኣብ ከባቢና ዘሎ ጸጋታት ብዝከኣለና ክንጥቀመሉ ኣለና። ክጅምር ከለኹ ኣነ በዚ ጀሚረ፣ ክንመሃር ኣለና። ኣብ ኤሮጳ እንታይ ስቡሕ ግራት ትምህርቲ እዩ፣ ክትመሃር ኣለካ። እዚ ሞያ ትምህርቲ ማለት ካብ ዩኒቨርሲቲ ጥራይ ኣይኮነን፣ ሞያ ክሕዝ ክኽእል ኣለዎ ሰብ። ሞያ ኢኻ ዝያዳ ንኤርትራ ዘድልያ። ስለዚ እዚ ነገር እዚ ተበፂሑ ዝብል እምነት ኣለኒ። ዝኣክል ሞያ ተደሊቡ ኣሎ፣ ዝኣክል ክእለት፣ ዝኣክል ገንዘብ ካብ ሕጂ ንደሓር ኣብ ኤርትራ። ሕጂ ናብ ኤርትራ ክንከይድ ከለና ብዙሕ ሰብ ኣንተርፕረነርሽፕ፣ ኢኖቬሽን፣ ቢዝነስ ክብል ከሎ ልክዕ ከምዚ ሶፊስቲኬትድ ፋብሪካታት ወይ እውን ገለታት ብዩ ዝወስዶ። ኣነ ግን እንታይ እየ ዝብል፣ ቢዝነስ ክበሃል ከሎ ኣቦኻ ጀርዲን እንተነይርዎ ከመይ ጌርካ ነቲ ጀርዲን ተማዕብሎ እዩ ቢዝነስ። ሲምፕል። ጀርዲን እንተነይርዎ ኣቦኻ ከመይ ጌርካ እንዳ ስታላን እንዳ ደርሁን ትውስኸሉ፣ ነዚ ድማ ከመይ ጌርካ ሞደርናይዝ ጌርካ ንሱዳን ወይ እውን ንስዑድያ ክሸጦ ትኽእል። That's how ንኤርትራ ዘድሊ ቢዝነስ እዩ። ካብቲ መንግስቲ ሰሪሕዎ ዘሎ፣ መንግስቲ ዲጋታት ሰሪሑ ኣሎ እንድሕር ኢልና let's build on that. Exactly ኣብቲ ትሕቲ ዲጋ ኢሪጌሽን ዲኻ ክትገብር፣ ዲጋ ዲኻ፣ እንዳ ስታላ ዲኻ ክትገብር፣ እንዳ ኣግማል ዲኻ ክትገብር፣ እንዳ ኣሕምልቲ ዲኻ ክትዘርእ፣ ቢዝነስ ማለት ምስቲ መንግስቲ ኣላይን ኮይንዎ ዘሎ ምስኡ ክሰርሕ ዝኽእል ብዙሕ እዩ። 60 ሚእታዊት ወይ 70 ሚእታዊት ህዝቢ ኤርትራ ወዲ ሓረስታይ እዩ። So they know already ሕርሻ እንታይ ምዃኑ። ጥራይ እንታይ ዘድልየካ? ንእሽተይ ስልጠና፣ ንእሽተይ ምኽሪ፣ ንእሽተይ ኣገባብ ኣተሓሕዛ። ስለዚ እቲ ኤርትራ ትደልዮ ዘላን ትሰርሖ ዘላን እቲ ደገ ዘሎ ሰብን ብሓደ ኮይኑ ነቲ ቁጠባ ናብ ካልእ ንክንሰግሮ ከቢድ ኣይምኾነን። እቲ ዘሕርቐኒ ንዓይ ኤርትራ ነዚ ትፈልጦ እያ። I mean መንግስቲ ኤርትራ ሲንጋፖር ክንከውን ኢና ክብል ከሎ they really thought about it። ሓሲቦም እዮም ኢሎም። ሃንደበት ኣይኮነን ነይሩ። ማሕበራዊ ፍትሒ፣ ጸጋታት ናይቲ ሃገር፣ ብዝሒ ናይቲ ሰብ፣ everything calculate ገይሮም ዝበጽሕዎ conclusion እዩ ነይሩ። So they already knew how to make things ልክዕ ከምቲ ንሕና ንደልዮ። ኤርትራ ሃብታም ሃገር ንክትከውን they had a plan። እዚ ሕጂ እቲ they already knew this፣ እቲ ዘሎ ጸገማት ጠጠው ስለ ዘበሎ እዩ። ነቲ ኣብ ቴስዓታት ዝነበሮም ሓንጎል ከመይ ጌርና ንድሕሪት ንመልሶ ሕጂ? How can ነዞም ሰባት እዚኣቶም ሲ ነታ ኣብ 90s ገይሮማ ዝነበሩ መንገዲ ናብኣ ፒቨት ንገብሮም፣ እቲ ናይ ሴኩሪቲ ሕቶ ከይተቐየረ ከሎ? And this is why your voice is very important ኤልያስ። ማለት ንሕና እቲ ሚድያ እኮ ማይክሮፎን እዩ። You give us good thing, we amplify it. That's media። ቀሊል ስራሕ ኣይኮነን። ንሃገርካ ቀዲምካ ክትሰርሕ፣ ነቲ ረብሓ ህዝብኻ ክትሰርሕ ቀሊል ኣይኮነን። ዋጋ ኣለዎ። ዝፈልጠካን ዘይፈልጠካን ክፀርፈካ እዩ ዝውዕል። At some point እዚ ሓደ ናተይ ኣምቢሽን ካብዚ ሚድያ ከመይ ጌርካ ዲስኣፒር ትገብር እዩ። This is one of my goals. I mean, how can you disappear from media? Because it just influences every facet of your life. ዋላ እኳ እቲ ፅቡቕ ነገር ፅልዋ ትገብረሉ ገለ እንተኾነ፣ ኣብ ገለ ፖይንት ግን you really want to disappear from this thing። And ከመይ ገይሩ እቲ ሚድያ ሲ ነቲ ፐርፐስ እናሰርሐ ኣነ ካብኡ ክጠፍእ ይኽእል? ዋላ እቲ ገፀይ ከዊልካ ቪድዮ ዝጀመርኩ ፓርት ናቱ እዩ ነይሩ። How to get away from ደሓን፣ እቲ ዝተገብረ ኣበርክቶ ኣዝዩ ኣናኢስካ ኣይትረኣዮ፣ ዓብዪ ኣበርክቶ እዩ። It shapes the thinking፣ ነቲ ፎካስ ኣተኩሮ ናይዚ ኩሉ ተኸታታላይ ናይቲ ዲቤት ኣጀንዳ ኣብ ምስራዕ ገለሲ ሓያል ክስታይ እዩ ዘለዎ እቲ ሚድያ። እሞ ኣብዚኣ ግን ኣብዛ ናይ ቁጠባ ካብ መፃና ሓንቲ ክጠቕሳ ከዓ ዝደሊ፣ ማለትሲ ዲዩ ኣፕሪሺዬሽን ከይገበርና፣ ከይሃብናያ ከይንሓልፍ፣ ኣብዚ ዝሓለፈ 20ን ገለን ዓመታት ናይ ተፃብኦ እንተኾነ እውን ሓደ ካብቲ መንግስቲ ክድነቕ ዝግብኦ under extremely difficult conditions huge investment ኣብ ትምህርቲ ገይሩ እዩ። To a point ዳርጋ ኢሊትራሲ ካብ ኤርትራ ንምጥፋእሲ ኣብ ፅቡቅ ኩነታት ኢና ዘለና። Maybe ናብ 80 ፐርሰንት በፂሑ ኣሎ ሕጂ እቲ ምጥፋእ መሃይምነት። ኣንቢቡ ፅሒፉ ዝኽእል ሲ 80 ካብ ሚእቲ ናይቲ ፖፑሌሽን ዳርጋ ኮይኑ ኣሎ። ኣብ ሕክምና ዝተገብረ ወፍሪ፣ and then እዚ ኣገዳሲ ናይ ምስራሕ ናይ ዲጋታት፣ ናይ ሕርሻ፣ ናይ ውሕስነት ናይ ምግቢ ድዩ ልኡላውነት ናይ ምግቢ ናይ ምርግጋፅ፣ እቲ መንፀፍ ክኸውን ዝኽእል ነቲ ኔክስት ስቴጅ ናይቲ ቁጠባ ነው። ስለዚ ዋላ ኣብ ትሕቲ ፅንኩር ኩነታት ጅሆ ኣይተታሕዘትን ኤርትራ። በተን ውሱናት ክትገብረን ትኽእል ኣብ ትሕቲ ፅንኩር ኩነታት ማለት። ሓንቲ ኣብነት ክበካ፣ ኣብ 2012 ድዩ 13 ኣቢሉ መንግስቲ ሰማያት ዋርሶ ስዉእ ኣምባሳደር ግርማ ኣስመሮም ኣብ UN ሴኩሪቲ ካውንስል እቲ ናይ እገዳ ናይ ኤርትራ ቀፃሊ መፅእ ኣብ ዝነበረ፣ እቶም ሰራማት በዓል ሱዛን ራይስ እንታይ ዝብል ክስታይ ኣምፂኦም፣ እዚ ኤርትራ ካብ በዓል ቢሻ ካብ ማይኒን ትረኽቦ ዘላሲ ኣብ ወተሃደራዊ መዓላ ተእትዎ ከይትህሉ፣ ተውዕሎ ከይትህሉ ምክትታል ይገበረላ። እቲ ሶማሊ ኤርትራ ሞኒተሪንግ ግሩፕ ዝበሃል ዝተመዘዘ ነይሩ እንዲ። ሕጂ ደንፂዎ ድምፁ ኢልዎ። ግን እዚ እኳ ኪኖቲ ማንዴት ናይቲ ሳንክሽንስ እንድዩ፣ ከም ሕቶ እውን ክለዓል ኣይነበሮን። ካብ ተላዕለ ግን ኢሉ፣ ኣብዚ ዓመት እዚ ኤርትራ ካብዚ ናይ ቢሻ ወርቂ ዝረኸበቶ ኢሉ፣ ማለት እዚ ሕቡእ ኣይኮነን፣ ስታይ ምቅሊታ ኦልሞስት 200ን ገለን ሚልዮን ዶላር ነይሩ። At the same time ኣብቲ ዓመት ከዓ ኤርትራ ኣብ ኣብ ሕርሻ፣ ኣብ ትምህርቲ፣ ኣብ ሕክምና፣ ኣብ ኢንፍራስትራክቸር ዝገበረቶ ወፍሪ ቶታል 350 ሚልዮን ነይሩ። ስለዚ ሲ እቲ ካብ ቢሻ ንረኽቦ ዘለና ኣታዊ ማለት ፕሮፊት፣ ፅሩይ መኽሰባ ኤርትራ ትረኽቦ ዘላ ሲ ኣሽንካይዶ ናብ ወተሃደራዊ መዓላ ክውዕል ሲ ነቲ ሶሻል ፕሮግራምስ ናትና እውን ሙሉእ ብሙሉእ ክሽፍኖ ኣይከኣለን። ስለዚ ሓንሳ ሓንሳ እቲ ዘይከውን ጠቐነታት መግትኢ እንተተገብረሉ ፅቡቅ እዩ ገለ ኢሉ ከም ምሕፅንታን ለበዋን እዩ ምፅዋ እሞ እንታይ ምባል እየ፣ even under those extremely difficult conditions ኤርትራ ነቲ ኣገዳሲ ፋውንዴሽን ናይ ንቁጠባ ነቲ ከናጥረካ ዝኽእል ኢንቨስትመንት ኣብ ትምህርቲ፣ ኢንቨስትመንት ኣብ ሕክምና፣ ኢንቨስትመንት ኣብ ኢንፍራስትራክቸር ገለሲ ዕሽሽ ኣይበለቶን። Above all else ከዓ ፅሩይ ካብ ኮራፕሽን ነፃ ዝኾነ መሪሕነት ምህላው ናይ ብሓቂ ንኤርትራ ዓብዪ ዓብዪ ፀጋን ትዕድልትን እዩ እሞ እዚ ክርስዕ የብሉን። ዲዩ ክረዲት ክንቦ ኣለና። ሕጂ ግን ኣብዚ ሓድሽ መድረኽ ኪንኡን ዓፀፋን with laser focus ቁጠባ፣ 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 ክንድቅስ ክንትስእ ቁጠባ ይንረስዕ እናበልና መዝሙርና ጭርሖና ንሳ ክትከውን ኣለዋ። ናይ ብሓቂ ትኽክለኛ ዘረባ እያ። ዋላ እቲ ትምህርቲ ትብሎ ዝፀናሕካ ደይሲ እቲ ነቲ ስደት እውን ኣጋዲድዎ እንተደይ ይምሃር ነይሩ እቲ ህዝቢ እኮ፣ I mean፣ ሓደ ኣብ ገጠር ናይ፣ I don't know፣ ጫፍ ናይ ኤርትራ ዝተወለደ ስደት ከመይ ገይሩ ይፈልጥ? ተደይ ትምህሮ እኮ ይፈልጦን እዩ። ኣነ ትምህርቲ ከይፈለጥኩ ከለኹ ንስኻ ንባዕልኻ ጆርጆ ሓወይ ምስክርነት ናይቲ ኢንቨስትመንት ናይ ኤርትራ ብቁዕ ኢንቨስትመንት ዝገበረቶ እዩ። I mean፣ ዩኒቨርሲቲ ወዲእካ ተሰዲድካ ኣይኮነን? And you are a successful example of that. At some point ፅሒፈ ነይረ ኣብ ዩኒቨርሲቲ እቲ ናይ ኤርትራ ቀረብ ናይ ትምህርቲ ወይ እውን ዕድል ናይ ትምህርቲ በዓል ንሕና real examples ኢና። ኣነ 91 እየ ቀዳማይ ክፍሊ ብስሩዕ ጀሚረ። So the way I started is actually እቲ ናይ ኤርትራ ቁጠባዊ ኣካይዳ ከመይ ከም ዝነበረ ኣነ ኣብ ኤርትራ ከሳብ ዝነበርኩ ድማ it was a testimony እቲ መንግስቲ ዝኽተሎ ዝነበረ ፖሊሲ። If you see me እየ ዝብል ኣነ ቤት ትምህርቲ ናተይ ኣነ እየ ከፊተያ። ቤት ትምህርቲ ሰማእታት እያ ትበሃል። ቤት ትምህርቲ ነበረን ስለ ዘይነበረ ኣብ ከረን እንታይ ገይሮም ናይ 18ኛ ዝበሃል ዝነበረ ወተሃደራዊ መዓስከር ደርጊ ዝነበሮ ማለት እዩ ስለ ዝሃደመ ኣብ ኢትዮምና ሓደ 120 130 ንኸውን ቆልዑ ቴክኒካል ንሕና ኣብ ማይ ተማሃርና። ምክንያቱ ካፓሲቲ ነበሮ እቲ ቤት ትምህርቲ እቲ ናይቲ ከረን ማለት እዩ። ስለዚ ነቲ መስኮት ዘይብሉ መዓፆ ዘይብሉ ካብ ማይ ጥራይ ብላዕሊ ዚንጎ ዘለዋ ኣብ ተንኮባ ሓንቲ ዓመት ተማሂርና ማለት እዩ። ስለዚ ኣብ ተንኮባ ከፊልና ንፅሕፍ። እዚ ኩሉ ግዜ እየ ኣብዚ ቻነል ነጊረ ንፈልጥ እየ። ኣብቲ ዊኬንድ ሲ ኣድጊ ኣትወት ቤት ትምህርቲ ማዕፆ ስለ ዘይብሉ it was so funny። እቲ ማይ እንተመፅኡ ጉድናይ ድወፅእ። ኣብ ቀዳማይ ክፍሊ ምስ ወዳእና ብከምዚ ኣብ ካልኣይ ክፍሊ ፍርቂ እቲ ቤት ትምህርቲ ስሩዕ ኮይኑ ኣብ ሳልሳይ ክፍሊ ክንመሃር ከለና ኣብ ከረን ዝፀበቐት ቤት ትምህርቲ ናተይ ነይራ ማለት እዩ። ኣነ ዝተምሃርኩላ። So ኣብ ሳልሳይ ክፍሊ ቀዳማይ ክፍሊ ክንመሃር ከለና ቀዳማይ ጥራይ ነይርዋ እታ ቤት ትምህርቲ፣ ካልኣይ የብላ። ንሕና ካልኣይ ምስ ሓለፍና ካልኣይን ቀዳማይን ጀሚሮም፣ ሳልሳይ ምስ ሓለፍና ክሳብ ሓምሻይ ኣነ እታ ናይታ ቤት ትምህርቲ ዝለዓለ ተምሃርኩስ ኣነ እየ ነይረ ኣብታ ቤት ትምህርቲ። So this was one of the story፣ እቲ ትምህርቲ ከመይ Fascinating story። መፅሓፍ ክትፅሕፍ ኣለካ። It is fascinating። ናይቲ ቤት ትምህርተይ I was the number one፣ 91 እዩ ዝጅምር ዘሎ። ስለዚ ኣነ ምዕባይ ሓወይ ምንኣስ ሓወይ ብሓደ ኢና ጀሚርና። Because እዚ ኻ እቲ ናይ ኤርትራ ምምፃእ ኣብ ሪል ላይፍ ክሳዕ ክንደይ ለውጢ ገይሩ ኣብቲ ሪል ላይፍ ስለ ንፈልጦ ዝነበርና ኢና። If it were not for the independence, probably ኣብ መንጎ ጠጠው ምባልና ወይ እውን ኣብ ማይ ምኸድናን እውን። So እቲ መንግስቲ ከመይ ኢሉ ነቲ ትምህርቲ ገብሮ ነይሩ? By the time ኣነ ሻድሻይ ክፍሊ ዝበፃሕኩሉ ኣብ ኤርትራ ትምህርቲ ክንዲ ምንታይ ቫልዩ ከም ዘለዎ ሽዑ እየ ዝርኢ ነይረ። መምሃራን the highest salary እዮም ዝወስዱ ነይሮም። ካብቲ ምሒር ትምህርቲ ዝፈትዎ እቶም መምሃራን ኣብ ኤውሮጳ እውን ዘይረኣኽዎ ባህሪ ኣብ ዊኬንድስ ቀዳም ሜክ ኣፕ ክላስ ተባሂሉ እቲ መምህር ቀዳም ይምህረና ነይሩ። Like ሽዱሽተ መዓልቲ ምሂሩ ንግሆም ምሸትን ሽዱሽተ ሓሙሽተ መዓልቲ ምሂሩ ቀዳም ኤክስትራ ናይ ማትስ መምህር ማትስ ክምህር እየ ይብል። So እቶም ድሌት ዘለካ ትመፅእ ኣብ ናቱ ክላስ ኣይክፈሎን እዩ እዚ። Why were they this? ነዚ ስለምንታይ ይደልይዎ ነይሮም? Because they were motivated። ፅቡቅ ደሞዝ ዘለዎ እቲ ተምሃራይ ድማ ትምህርቲ ዝፈቱ ስለ ዝነበረ እቲ ሲስተም it worked perfectly። And this is rarely ዝዝረበሉ ኣብ ኤርትራ። እዚ ኣነ ኣብ ደቀ ምሓረ ዞባ ደቡብ መሃር ነይረ። ነፍሲ እቲ ቤት ትምህርቲ ሲ ክሳዕ ክንደይ መንፈስ ናይ ትምህርቲ ኣብ ኤርትራ ሰፊሩ ከም ዝነበረ። ብከምዚ መንፈስ እናኸድና ላይክ ንስኻ ኣነ ዩኒቨርሲቲ ክኣቱ ከለኹ ሜሪቶክራሲ ኣብ ሪያሊቲ ሰብ ብብቅዓቱ እምበር ወዲ ጀነራል ወይ ወዲ ኮሎኔል ስለ ዝኾነ ኣይኮነን ዝኣቱ። ባይ ዘ ወይ ኣነ ነጊረ ነይረ ቅድሚ ሕጂ ኣብ ኤክስ እውን ፅሒፈ ነይረ። ኣነ ሳዋ ዝወረድኩሉ ወዱ ንፕሬዚደንት ኢሳያስ በኹሪ ወዱ ምሳይ ወሪዱ ነይሩ፣ መበል 16 ሱርያ። So ኣብታ ኣነ ዝነበርኩ ክፍለ ሰራዊት እዩ ነይሩ። ንሱ ጥራይ ዘይኮነ ብዙሓት ዓበይቲ ሓለፍቲ ናይ ኤርትራ ምሳይ ወሪዶም ነይሮም ኣብቲ ናትና ማለት እዩ። እቶም ኣብ ነጥቢ ሒዝና ዝሓለፍና ድማ ብዙሓት ደቂ ሓለፍቲ ነጥቢ ኣየምፅኡን። ኣብ ካልእ ዓለም እንተዝኸውን ነይሩ there is no way ንሶም ሳዋ ተሪፎም ከለዉ ንሕና ኣስመራ ክንሓልፍ። ሕጂ እቲ ዝነበረ ሲስተምስ ክሪኦ ከለኹ it was so advanced። እዚ ኩሉ እዚ ሎሚ ከም ሓደ ፕሮፓጋንዳ ኮይኑ ዝስማዕ ዘረባ every Eritrean ይፈልጦ እዩ። እዚ ኣነ ዩኒቨርሲቲ ክመሃር ከለኹ it was a privilege። Yes፣ ንፉዕ እየ ነይረ፣ ግን በቲ ናይ ኣደይ ዝነበረ ባጀት፣ ኣቦይ ንእሽተይ ከለኹ ስለ ዝሞተ ፍርጌት ዩኒቨርሲቲ ንክመሃር ነታ ናይ ፖኬት ማኒ ናተይ ከማን ክንደይ ስትራግል ንገብር ነርና። ናይ ምግብን ናይ ገዛ ክራይን ኣብ ኣስመራ እንተትብለኒ ኣብኡ ከሎ መገደፍኮ። I would never go to university። ከመይ ገይረ ኣፎርድ ክገብሮ? It's impossible። ናይ መኪና ናይ ጥራዘይን ጥራይ ከማን ባጀት ክንዲ ምንታይ ኮንስትሬን ነይሩኒ። So እንታይ ማለት እዩ? The system was meant ንበዓል ኣነ we are real testimonies ካብ ትሕት ዝበለ መነባብሮ ዝመፃና፣ እቲ ዕድላት ረኺብና ተማሂርና። ብርግፅ እቲ ኣብ ኤርትራ ዝነበረ ዕድላት ረኺብናዮ መፂና and we wanna give back someday። ክንመልሶ ኢና ምናልባት። ኣብ ገለ ኣብ ማንም ኣይጠፍአን፣ ምክንያቱ I'm sure you will. Somehow it will return፣ ብገለ ፎርማት ክምለስ እዩ። But anyway ንእግረ መንገደይ ነዚ ታሪክ ከዓ ኣብ ከምዚ መድረክ እናተዛረብካሉ ዝገበረልካ እንተደይገበርካሉ ንገረሉ ስለ ዝኾነ ንእግረ መንገድና ነጊርና ኣለና። ኤልያስ ከይተረዳእኒ ደስ ስለ ዝበለኒ ነዊሕ ተዛሪብና ኣለና። ኣብ መወዳእታ እስከ ገለ በለ። ናይ ብሓቂ ፅቡቅ ዕላል፣ ዳርጋ ዘይዳህሰስናዮ ኣስታ የለን። ግን ኣነ እታ ናትካ ዘድንቓ ቀፃሊ ኣብቲ ቁጠባ ፀቒጥካ መደባት ብዛዕባኡ ምዝራብካ፣ ዋላ እቲ ዝመስለካ ካንዲድሊ ነቐፌታ ምቕራብካ፣ ስለምንታይ ከምዚ ክግበር ዘይክእል ገለ። እታ ካልእ እታ ልዕሊ ኩሉ ኣድማየር ዝገብራ ኳሊቲ ናትካ ከዓ ጉድለት ናይ ሓበሬታ ወይ ሕፅረት ናይ ሓበሬታ ነይሩካ ዝበፃሕካዮ ጉዩይ መደምደምታ እንተ ነይሩ ተጋጊኤ ምባል፣ this is an extremely admirable quality ናትካ። ማለት ብዙሓት ኤርትራውያን ገና ዘይለመድናያ ዘለና ስታይ እሞ I think እታ ቀፃሊ ኣብ ቁጠባ ኣብዚ ሕጂ መድረኽሲ እሱ እዩ። እንታይ ኢና ክንገብር ንኽእል ወይ እንታይ ሓሳባት ኣሎ? እቲ ብሬንስቶርም ምግባር፣ ኣብ ፎካስ ምምፃእ ነቲ ዘተ፣ ዕድላት ምድህሳስ፣ I think ሓንቲ ክስተያ። ሕጂ ሰራዊት ስለ ሰሪዕካ ዘለኻ ሓይልታት ምክልኻል ኣብ ቅድመይ ሓንቲ ሓሳብ ዝመፀትኒ፣ you know፣ ኣብ ኣሜሪካ ዳርጋ መብዛሕትኡ እቲ ቴክኖሎጂ ቅድም ኣብቲ ናይ ምክልኻል ስታዮም እዮም ዘማዕብልዎ። ኢንተርነት ሕጂ it's the Pentagon that developed it። ደሓር እዩ ናብተን ኮርፖሬሽንስ ገለመለ ዘመሓላልፍዎ። ሕጂ ኣብ ውሽጢ እቲ ሓይልታት ምክልኻል ከዓ ብዙሕ ኢኖቬሽን ከም ዘሎ ኣነ ጥርጥር የብለይን። የደንቕ እዩ። ነተን ታንክታት ሶቪየት ዝሰርሕዎ እንዲዮም ገለሲ ሞዲፊካረ ገይሮም ዝገብርዎ ኣብ ግዜ ቃልሲ ይኹን ዋላ ሕጂ እውን ዝቕፅል ዘሎ ከምኡ ዓይነት ክሪኤቲቪቲ ኢኖቬሽን ከም ዘሎ ስለ ዝፈልጥ I think within the military እውን ኣብዚ ዓውዲ እዚ ገለ ናይ ከምኡ ስታያት ንኢንተርፕረኑርሽፕ ዘተባብዕ ወይ ቴክኖሎጂ፣ ሓድሽ ቴክኖሎጂ ብሕልፊ እዚ ናይ AI ናይ ድሮን ናይ ገለ ዝምልከት ንምክልኻል ኢሉ ማዕቢሉስ ናብ I know ሕጂ ናይ ድሮን ቴክኖሎጂስ ኣብ ሕርሻ ብዙሕ ኣበርክቶ ይገብር ምዃኑ፣ ሕጂ ከዓ እሞ ደፎ ዋላ ደሊቨሪ ናብ ርሑቕ ቦታታት፣ ኣፀጋሚ ቦታታት፣ ናይ ሕክምና ኢመርጀንሲ ድዩ ገለ ብዙሕ ዕድላት እዩ ዝፈጥር እሞ I think እሱ ኣብዚ ዝቕፅል መድረኽ ክስትበሃለሉ ዘለዎ ኮይኑ ይስምዓኒ። ኣብ ውሽጢ እቲ ሓይልታት ምክልኻል ኤርትራስ ከምኡ ዓይነት ኢኖቬሽንስ ኣቓልቦ ክግበረሉ እውን ይከኣል እዩ። ብዙሕ ዓቕሚ ሰብ ሒዙ ስለ ዘሎ ማለት እየ። ዋላ ንምክልኻል ሃገር ኣብ ተጠንቀቕ እናሃለወሲ ኩሉ ግዜ እቲ ሞቶ እንታይ እዩ? በዚ ሓደ ኢድካ ኣፍራዛ፣ በዚ ሓደ ኢድካ ብረት ሒዝካ ኣፍራይ ዝኾነ ሰራዊት እንድዩ እቲ ሓይልታት ምክልኻል ኤርትራ። እቲ ሚሊታሪ ዶክትሪን ናይ ኤርትራስ ከምኡ እዩ። ስለዚ ክገብር እውን ጸኒሑ እዩ እቲ ሓይልታት ምክልኻል ኤርትራ ኣብ ትሕቲ ዝሓለፈ መድረኽ 20ን ገለን ዓመታት ጽርግያታት ኣብ ምስራሕ፣ ዲጋታት ኣብ ምስራሕ ወዘተ ወዘተ ዝገበሮ ኣበርክቶሲ እሱ እውን ዲዩ ክረዲት ክንህቦ ዘለና ኮይኑ ስምዓኒ። የስ ኤልያስ፣ ናይ ብሓቂ እቲ ትብሎ ዘለኻ ኩሉ ቦቱ እዩ። እቲ መንግስቲ ኤርትራ ዝገበሮ ብዙሕ ግዜ ኣብዚ ስለ ዝዛረባ ኣነ ሕጂ ንዑ እንተደገምኩ ብዙሕ ፋይዳ የብሉን። ንሓደ ክገብር ዝኽእል ኣነ ፕራግማቲክ እየ። I can see what works and what doesn't work። ንኣብነት እቲ ቀደም ንኸዶ ዝነበርና ኩነታት ideologically it's beautiful, you know, to have all this democracy blah blah፣ ግን ፕራክቲካሊ ክትሪኦ ከለኻ I don't see ኣብ ደገ ኮይኑ እቲ ሰብሲ ሓደ ንፁር ኮስ ኮይንዎ ብሓደ ክሰርሕ ኣይከኣለን። ናው ኣብ ኣሜሪካ ኮፍ ኢሉ ሓቢሩ ተረዳዲኡ ክኸይድ ዘይከኣለ ኣብ ኤርትራ ከይዱ ተኣምር ክሰርሕ እዩ ኢልካ ክትሓስብ ኣይትኽእልን ኢኻ። So you have to be very very practical። ከም ኤርትራ ሶሳይቲ እዚ ሕብረተሰብ ከመይ ኢሉ ክሰግር ይኽእል፣ እዛ ሃገር እዚኣ ከመይ ገይራ ክትቅፅል ትኽእል? ስለዚ ንዓይ number one priority ሓድነት ህዝቢ ኤርትራ እዩ። If you are compromising ኣብዚኣቶም then ካልእ ኩሉ ትብሎ ትርጉም የብሉን። ምክንያቱ ከም ኤርትራ ዓይነት ዳይቨርስ ሕብረተሰብ እሞ ኸ ሓያል ታሪክ ዘለዎ ነቲ መሰረታት ናቱ ኣፅኒዕካ እንተደይሒዝካ ኩሉ እቲ ካልእ ትብሎ ነቲ ናትካ ትፈልጦ ነገርሲ ዘዐወተካ ነገር ክትዕቅብ ዘይክኢልካ ዘይፈለጥካዮ ቅድሚ ሕጂ ኣብ ፕራክቲስ ከዓ ዘይተርእዮ ዘለኻ ክገብረልካ እየ ኢልካ መብፅዓታት እውን ኣይሰርሕን እዩ። ስለዚ ኣብ ኤርትራ things work፣ እቲ ሕብረተሰብ ኣነባብራ ይፈልጥ እዩ። መንግስቲ እውን ዝፈልጥ ህዝቢ ኣይኮነን። ኣነ ኩሉ ግዜ ከም ዝብል ህዝቢ ኤርትራ ናቹራሊ ባዕሉ ነብሱ ጋይድ ክገብር ዝኽእል እዩ። መንግስቲ ዘይለመዶ ሰርቪስስ ከም ሕክምና፣ ትምህርቲ ካልእ እዩ ዝገብረሉ እምበር ነብሱ ከመሓድር ዝኽእል ህዝቢ እዩ። ባዕሉ ዓዱ ዘመሓድር ህዝቢ እዩ። ባዕሉ ናይ ዕዳጋ ጉዳዩ ክገብር ዝኽእል እዩ። ስለዚ ጀስት ሕግታት ኣውፅኣሉ፣ ኣበይ ክሰርሕ ይኽእል፣ ኣበይ ኣይሰርሕን፣ እንታይ ክገብር ኣሎ፣ እንታይ ክገብር የብሉን፣ እሳ ጥራይ ግበር። ነዚኣ እንድሕር ጌርካ እቲ ህዝቢ ባዕሉ ክገብሮ ይትኻልብ። ኣብዚኣ መድረኽ እዚኣ ክንበፅሕ እዩ እቲ ጸሎትና። ኣብዚኣ መድረኽ እዚኣ እንድሕር በፂሓ ከምቲ ናይ ቀደም ነቲ ሰብ በዚኣ ከየድካ ተዓወት፣ በዚኣ ከየድካ ዕድልካ ርአ እንድሕር ኢልዎ ኤሪትሪያ ኣይ ካብ ልበየ ዝኣምን is gonna be a rich country። ኣነ ኸዓ ኣብ ህይወተይ ዝሪኣ ኮይኑ እዩ ዝስምዓኒ ከምኡ። I just I have the feeling ኤርትራስ ሃብታም ክትከውን እያ እሞ we will have all these options ኮይኑ እዩ ዝረኣየኒ። That's why ንስኻ ደኣ ገና ንእሽተይ እንዲኻ ዘለኻ ጆርጆ ሕየ፣ ከም በዓል ኣነ ደኣ ከምኡ ተበልና እምበር ንዓኻ ንስኻ እሞ ጸቢቕካ ክትሪኦሉን ኖ ክትሪኣ ኢኻ። The next 5 years ኢና ንብል ዘለና። We talking about next 5 years። ኣብዘን 5 years እቲ ተኣምር ክግበር ዘለዎ ኣብኡ ኢና ፑሽ ክንገብር ዘለና። And the reason is እቲ ናይ ሰውራዊ ወለዶ next 5 years if we cannot help them then unfortunately it saddens me we're gonna lose a lot of them። ስለዚ ክርእይዎ ኣለዎም፣ ክርእይዎ ኣለዎም እቲ ተኣምራት፣ እቲ ንሓልሞ፣ እቲ ኣይዲያል ቪዥን ናይ ራእይ ናትና ዘሎሲ ብህይወቶም ከለዉ። ብዙሓት ይሓልፉና ኣለዉ እንዲዮም፣ ብዙሓት ኣገደስቲ መራሕቲ ብፆት፣ እቲ ዕድመ ይኸይድ ኣሎ። ግን I hope እቶም መብዛሕትኦም ሲ ነታ መፃኢት ኤርትራ ኢልና ንሓልማ፣ ምዕብልቲ፣ ስልጥንቲ፣ ብቁጠባ ሓያል፣ ብልፅግቲ፣ ብቴክኖሎጂ ኣድቫንስድ፣ ኣንተርፕረነርሽፕ ኣብ ኩሉ ፍኒሕኒሕ ዝበለላ መስሕብ ናይ ቁጠባ ናይቲ ከባቢ ትኸውን ኤርትራ ክርእይዋስ እንሻላህ። እንሻላህ፣ እንሻላህ ይብል ዓረብ። ብእንሻላህ ክንውዳእ ኢና። ሓንቲ ንእሽተይ ቅድሚ ምውዳእና ምስንባትና፣ እዛ ባንዴራ ፅብቕቲ እንድያ ጆርጆ ሓወይ። ገለ ኣለዋ ጎደሎ ምሽ? ሰብለ ኤፍሬም ከይትብለት እዛ ሎጎ እታ ኣውሊዕ ኣብ ማእከል ዘላ እሳ ቅንዕቲ ይኾነትን። እሳ እታ 15 በዚ 15 በቲ ዘለዋ ኣይኮነትን። እተን ሕብርን ገለን እቲ በልበል ምባላ እቲ ሰማይ ኩሉ ፅቡቕ እንዲ ዘሎ። እዚኣ እውን ብዙሕ ስራሕ ተድልየና እያ። እዚ ቪድዮታት እዚ፣ እዚ ስእልታት እዚ ብኤኣይ ጀነሬትድ ዝኸውን ዘሎ። ስለዚ I know we have intelligent people, but they better do the things right because AI ሓንሳብ እንድሕር ሒዝዎ is gonna be very challenging ነቲ ነገር ንክንነግር። ምክንያቱ I see this flag ኣብ ብዙሕ ቦታታት ይሪኣ ኣለኹ። AI generated እያ። ኣብ ጉግል ኢሜጅስ ኣላ፣ ገለ ኣላ ብዙሕ። ብዛዕባ ሓንቲ ንእሽቶ መደብ ክትገብር ኣለካ። Yes, this is the right one. This is the right. ሪኢኻ እቲ ሲምቦሊዝም ኣገዳሲ እንድዩ። እታ ፀጋመይቲ ዘላ ብድምር ተሪኢኻየን እተን ቆፅልታት 15 እየን ምሽ? ክልተ ክልተ ፔርስ ሸውዓተ ፕላስ ዋን 15። በቲ ከዓ 15 15 15 30 ናይቲ 30 ዓመታት ናይ ብረታዊ ቃልሲ። እታ ኣብ ማእከል ዘላ ከዓ ከምኣ እያ እሞ ሓንቲ ንእሽተይ ክስተ። Yes, yes. No, no, እታ መልእኽቲ ሲ ሰሚዐያ ነይረ፣ ኣብዚ እውን ሸር ገይረያ ነይረ። እታ መልእኽቲ እተን ሰለስተ ሽዱሽተ ኣውልዕ ነተን ዞባታት ዝውክላ ክኾና ከለዋ፣ እተን ትሽዓተ ትሽዓተ ድማ ትሽዓተ ብሄራትን ትሽዓተ ቋንቋታትን ናይ ኤርትራ ዘንፀባረቓ እየን። So meaningful. ሓንቲ the most beautiful flag on earth. ሓንቲ ዘረባ ክትስሕቕ ምንታን ሓንቲ ጓል እያ ትገብር ነይራ ሲ፣ ኣነስ ናይ ናይጀርያ ፍላግ ዝገበራስ እንታይ ዓይነት ሰብ እዩ ኢላ። What was he thinking ኢላ፣ እንታይ እዩ? መይተ ድየ ገለ እታ ጓል ናይጀርያዊት፣ what is that supposed to mean? እንታይ እቲ ሲምቦሊዝም ናታ? ናይ ኪንደርጋርደን ቆልዓ ድዩ ዝሕንፅፆ ነይሩ ወላ እንታይ? ወላ ሓንቲ ትርጉም ዘይብሉ ሕንፃፃት መሊኦማስ እንታይ እዚ? Nigeria is supposed to have meaningful flag እናበለት እያ ትዛረብ ነይራ። Maybe እቲ ቀልጢፍካ ናፅነት ምውሳድ እውን ናቱ ሽግራት ነይርዎ እዩ። ምክንያቱ እቲ ባንዴራ ብዙሓት ሃገራት ኣፍሪቃ ነቲ ናይ ኢትዮጵያ ቀዲዐን እየን ገይረንኦ እኮ ተባሂሉ። ስለዚ there was this a lot of ከም ኤርትራ 30 ዓመት ንኩሉ ኢንጂነር ክትገብሮ ን every conceivable ነገር ክትሓስበሉ ግዜ 30 ዓመት ከቢድ ቃልሲ እዩ። ግን every scenario ኣብ ርእስኻ ፕለይ ክትገብሮ ግዜ ስለ ዘለካ እቲ ክመፅእ ዝኽእል ውፅኢታዊ ናቱ ድማ I think it's a beautiful thing and I hope እዚ ነገር እዚ ኣብ ካልእ ፅቡቅ ክንሪኦ። It was one of my most interesting evening ሎም ምሸት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት፣ ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይና፣ ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ። ነገርና ዝደሊ ብድሎ ገጢምና ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳስ፣ ንኻድ ኢና ተግባር። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ። ነገርና ዝደሊ ብድሎ ገጢምና ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳለ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ኣሕዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ኣሕዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።